ሐራይ አቦና ካለይት ህቶ ጸሎት አብዝ ገብሮሉ እዋን ሐልናይ ዝኾነን ዘይኮነን ይሐስብ ነተ ጸሎት ድማ ቃልጢፈ ንኽውዶ ይህወ ኺብል ስለዚ እንታይ ትመኽሩኒ ይብል ኣለሓውና እወ ምናልባት ንመኽሮ ንምኽሪ እግዚኣብሔር ዝመክር እግዚኣብሔር ካ ብመፅሓፉ መሰረት እዩ ዝምህር መጽሐፍ ቅዱስ መጀመርታ ስለ ጸሎት ዝብል ትርጉም ክንዘራረብ እግዚአብሔር አምላክ ይሐግዝ ማለት እዩ። ጸሎት ማለት ትርጉሙ ብዙሕ እዩ። ልመና አሎ፣ መብጽዓ አሎ፣ መህለላ አሎ፣ መመላድ አሎ። በሐፈሻ ጸሎት ዝብል ግን ምስ እግዚአብሔር ምዝርራብ ማለት ኮሚኒኬሽን ዊዝ ጋድ ማለት ምስ እግዚአብሔር ምዝርራብ ምስ እግዚአብሔር ምዝርራብ ማለት ልክዕ ንስኻ ንእግዚአብሔር እትጽውዐሉ ግዜን ሰዓትን ሂብካ ምስ እግዚአብሔር እትዘራረበሉ ሓደ ጸሎት እዩ ማለት። ስለዚ ጸሎት ምስ እግዚአብሔር ትዘራረብ እንተዳ ኾንካ ስም እግዚአብሔር ክትጽውዕ ከለኻ ሕልና ይቆራረጸኒ እዩ ሕልና ይጉንደበኒ ወይ ድማ ሕልና ካባይ ዝረሓቀ እዩ ናብ ካልእ ሓሳብ ይኸይድ ዝብል ስነ ሓሳብ ክህሉ ይኽእል። መጀመርታ ኣብ ጸሎት ክማልኡ ዘለዎም ነጥብታት ንጽህና ልቢ ኣገዳሲ እዩ። ፍርሃት እግዚአብሔር ነገዳሲ ምስ መን ትዛረከም ዘለኻ እንትን ስለዚ ንጹህ ሕልና ሒልካ ኣብ እግዚአብሔር ኣምላኽ ክትቀርብ ክትክእል ኣለካ። ኣብ ጸሎት እትገብሮ ነገር ጸሎት ኣብ ትጽልየሉ ግዜ ክህሉ ክኽእል ኣለዉ። ልክዕ ቤተ ክርስቲያን ንዝጽልዩ ኣካላት 24 ሰዓት ንዝጽልዩ ቅዱሳን መላእክት ኣለዉ። ኣብ 12 ሰዓት እናጸልዩ ዝነብሩ ባሕታውያን እውን ኣለዉ። ንዝደኸመ ኣካል ንገዛ ርእሱ ኣብ 7 ግዜ ማለት ከምቲ ልቢ ኣምላክ ዳዊት ዝበሎ ብመዝሙር 119 ፍቕዲ 164 ዘሎ ኣብ መዓልቲ 7 ግዜ የመስግነካ ብምባል ቤተ ክርስቲያን ንገዛ ርእሳ ናይ 7 ናይ ግዜያት ጸሎት ጸሎት ሰሪዓ ኣላ ማለት እዩ። ስለዚ በዞም ግዜያት እዚኣቶም ሰብ እንታይ ክገብር ኣለዎ ንምባል እሱ ጥራይ ዘይኮነ እውን ሰብ ምናልባት 7 ግዜ ይጽሊ ማለት ግን ኣይኮነ ገለገለ ኸዓ ንጉሆ ዝጽልዩ ኣለዉ፣ ክድቅሱ ዝኸለዉ ዝጽልዩ ኣለዉ፣ ክኸዱ ኸለዉ ዝጽልዩ ኣለዉ። ንገዛ ርእሱ ግዜ ሂብካ ምስ እግዚኣብሔር ትዘራረበሉ ሓደ መገዲ ጸሎት እዩ ማለት። ስለዚ ምስ እግዚኣብሔር ክትዘራረብ ከለኻ ዘለካ ሓሳባትን ዘለካ መገድን ዓጺኻ ኢኻ ክትዛረብ ዘለካ። ኢየሱስ ክርስቶስ ናይ ጸሎት ኣስተምሃሪ እዩ። ስለ ጸሎት ከመይ ጌርና ክንጽሊ ከም ዝግበአና እንታይ ይሉ ኣሎ መጀመርታ ማለት እዩ። ኣብ ወንጌል ማቴዎስ ምዕራፍ 6 ፍቕዲ 6 ዘሎ ንስኻ ገና ክትጽሊ ከለኻ ናብ ቤትካ እቶ ኢሉ ናብ ቤትካ እቶ እቲ ብስውር ዘረአቦኻ ብስውር እቲ ናብ ቤትካ እቶ ማዕጾኻ ዓጺኻ ናብቲ ብስውር ዘሎ ኣቦኻ ጸሊ ዝብል ኣሎ ማዕጾኻ ዓጺኻ። ስለዚ ኣብዛኛው ዝበዝሐ ሰብ ናብ እግዚኣብሔር ክጽሊ ከሎ ያው ምስ እግዚኣብሔር ይዘራረብ ከም ዘሎ ኣየብልን ማለት እዩ። ዝመፅእ ሓሳብ ክመፅእ ይኽእል፣ ብዙሕ ፈተናታት ክመፅእ ይኽእል እዩ። ነዚኣቶም ዓፂ ግን እታ ዘሎተ ግዜ ናይ እግዚኣብሔር ውዕለት መጀመርታ ጸሎት ብምስጋና እዩ ዝጅመር። ሽዑ ናብ ልሞና ትመፅእ እንደገና ካ ብምስጋና ተዓፅዎ ማለት እዩ። ስለዚ በዚ ኪደት እዚ በዚ መገዲ እዚ ናብ ቤትካ ኣቲኻ ብሓቂ ክትጽሊ እንተደኣ ኾንካ ልክዕ ከምቶም ኣብ ጎደናታት ንዘለዉ ኣካላት ወይ ድማ ኣይሁድ ብዝገብርዎ ዝነበሩ ናይ ግብዝና ጸሎት ዘይኮንካ እንትን ክተብል ሕልናኻ ዓጺኻ እዩ። ተዋና ንግሪ ቤትካ ዕፆ ማለት ሕልናኻ ዕፆ ማለት ሕልና ማለት ናይ ኩሉ ተቋጻጻሪ እዩ ማለት እዩ። ስለዚ ምስ መን ከም እትዛረብ ከም ዘለኻ፣ ምስ መን ተዕልል ከም ዘለኻ፣ እንታይ ኢልካ ትልምን ከም ዘለኻ ክፈልጠካ እንተደኣ ኮይኑ ሕልናኻ ዓጺኻ ምስ ትጓዓዝ እዩ ማለት እዩ። ስለዚ ኣብ ጸሎት ዘድልዩ ነገራት መጀመርታ ነቂሐ ህልና ማለት እዩ። በቃ ናይ ህልና ምንቃሕ ክህሉ ክኽእል ኣለዎ። ከምኡ ተዘይኮይኑ ምናልባት ቀፂሉ ንገዛ ርእሱ ገጽኻ ትሕፀበ ኣለካ፣ ኣዳውካ ናብ እግዚኣብሔር ኣልዒልካ ክትጽልል ኣለካ፣ ተንበርኪካ ክትጽልል ኣለካ። ብዙሕ ዓይነት መገድታት ናይ ጸሎት ኣለዎ ማለት እዩ። ስለዚ ምስ መን ከም እትዛረብ ዘለኻ ክትፈልጥ ኣለካ። ምስ እግዚኣብሔር ኣይኮነን ምስ እግዚኣብሔር ክትዘራረብ። እግዚኣብሔር ማለት ካባና ዝረሓቐ ዝረቐቐ ሙሉእ ፍጹም ማንም ኣእምሮ ክበጽሖ ዘይኽእል ብማንም ክልካዕ ዘይኽእል ኣምላኽ እዩ። ግን ብቐረባኻ ናባኻ መታን ክመፀካ ሕልናኻ ልክዕ ኣብ ናይ እግዚኣብሔር መገዲ ኸይድሎ ማለት ሰብ ተፈጥሩ ብጣዕሚ ዝበለፀ ነገር እዩ። ሕልንኡ ኣብ እግዚኣብሔር መገዲ እንተረአ ኸይዱ እግዚኣብሔር ክረክብ ኣብ ዝሓስበሉ መሰረት ምናልባት ከምዚ ንሕና ሕጂ ምስ ደቂ ሰባት ብቴሌፎን እነዕልሎ ማለት ኮሚኒኬሽን
ዊዝ ማለት ምስደቂ ሰባት ኮሚኒኬት ኣብ ንገብረሉ ኮኔክሽን ዝቆራረፀሉ መገዲ እንትርአ ኮይኑ ብጣዕሚ ኢና ንሓርቕ ማለት እዩ። ስለዚ ኮኔክሽን ከቆራርፅ ዝኽእል ስነ ሓሳባት መጀመርቲ ካብኻ ክትውግዶ ክትክእል ኣለካ። እንታይ እንዳበልካ ኢኻ ብትእምርተ መስቀል እንዳሰገድካ ርእስኻ እንዳድምንካ ኣምላኸ ይቕረበለለይ እንዳበልካ በዚ መገዲ እዚ ኢኻ ክትፅሊ ዘለካ እሞ ስለዚ መጀመርታ ዘድልየና ቤትና ምዕፃው ሕልናና ከዓ ምዕፃው ማለት ብዙሕ ፈተናታት ክመፀካ ይኽእል እዩ። ነዚ ፈተና ዝሰጊርካ ግን ምስ ኣምላኽ ስለ ትዘራርብ ዘለካ ማለት እዩ። ኣይ ሕልና ይኸይድ እሞ እግዚኣብሄር ከዓ ናብ ዝመልሰሉ መገዲ ኣሎ ማለት ኣብ ሮሚ ምዕራፍ 8 ፍቕዲ 26 ከም ዝብል ቃላት ኣሎ ሰብ ክፅሊ ከሎ እንታይ ከም ዘጋጥሞ ወይ ድማ ብኸመይ ብናይ እግዚኣብሔር ሓይሊ ከም ዝፅሊ እግዚኣብሔር ከም ዝረድኦ እግዚኣብሔር ከም ዝሕግዞ በዚ ነጥብ እዚ ይገልፅ ማለት ብፍላይ ብናይ መንፈስ ቅዱስ መሰረት ማለት እዩ። መንፈስ ቅዱስ ድማ ንድኻምና ይድግፎ እዩ። ከመይ ጌርና ክንፅሊ ከም ዝግበአና ኣይንፈልጥ ኢና፣ ግን መንፈስ ባዕሉ እዩ ብዘይንግር እህታ ዝፅልየልና። ምናልባት መንፈስ ቅዱስ ስለና ኣይፅሊ ማለት ኣይኮነን፣ ኣእምሮና ክነቓቓሕ ይገብሮ ማለት እዩ። ብዙሕ ሓሳባት ይወስደካ እሞ ናብ ዝነበርካየ ትምለስ። ስለዚ ጸሎት ከየቋረፅካ ስም እግዚኣብሔር ምፅዋዕ እግዚኣብሔር ክረደካ ከ በዚ ነጥብ እዙ እሞ ያው መንፈስ እግዚኣብሔር ኣብ ልዕለና ስለ ዝኾነ እግዚኣብሔር ስለ ዝረድአና እዩ። በዚ ነጥብ እዚ ከዓ ኣምላኽ ተወኪልካ ክትፅሊ ዘለካ ግን ኣብ ጸሎት ክትጥንቅቖም ዘለካ ጥንቅቓታት ኣለዉ ዝብል ምኽርን ማዕዳን ኣለኒ ማለት እዩ። ማለት ሕልናኻ ምስ እግዚኣብሔር ዘዘራርብ ሕልና ክህሉ ክኽእል ኣለዎ። ሕልናኻ ምስ እግዚኣብሔር ዘይዘራርብ ተኮይኑካ ጣዕሳ ዝመልኦ ከም ልበ ኣምላክ ዳዊት ተሳሃለኒ እግዚኦ በከመ ኣብየ ሳሂልከ ወከመ ኣብዝኣምረትከ ደምስስ ኃጢአቴ ኦ ኣምላኽ ስለቲ ዘለኣለማዊ ምሕረትካ ይቕረበለለኒ ንብዘላ ኣበሳይካ እንታይ ግበር ደምስስ ኢሉ ዝፅሊ ዝነበረ ሓጢአተኛ ብኸምኡ ጻድቕ ንዘሎ ኣካል ከዓ ውዕለት እግዚኣብሔር እንዳመስገነ የመስግነካ ኣለኹ እንዳበለ ከመስግን ብውህበት እግዚኣብሔር በረኸት እግዚኣብሔር ረድኤት እግዚኣብሔር ክነግር ምስ እግዚኣብሔር ዝዘራረበሉ እዩ። ዘፀዋአ ስም እግዚኣብሔር ውእቱ ይድህን ኢሉ ነብይ እዩል ትንቢተ እዩል ምዕራፍ 2 ዘሎ ወይ ድማ ገብረ ሃዋርያት ምዕራፍ 2 ዘሎ ቃል መንፈስ እግዚኣብሔር ኣብ ልዕሊ ሃዋርያት ምስ ወረደ ሃዋርያት ስለ ኢየሱስ ክርስቶስ ስለ እግዚኣብሔር ስለ ዝመስከሩ ልክዕ መንፈስ እግዚኣብሔር ስም እግዚኣብሔር ዝፅውዕ ካብ ፀበባ እንታይ ይገብር የድሐን ኢሉ። ስም እግዚኣብሔር ክትፅውዕ ከለካ ከዓ ብዙሕ ኩናት እዩ ዘሎ፣ ብዙሕ መከራ ኣሎ እሞ ብሓፈሻ ኣብ ፀሎትና ንቑሕ ምስ ንኸውን ኢና እምበር ኣብዛኛው ዝበዝሐ ሰብ ዳርጋ ብዙሕ ክዛረብ እየ ምስ እሞ ኣብ ፀሎት ከም ባህቕ ኣጋሩ ቅርጥማት ክሕዞ ገለ ኢኻ ትርዓቀ ከም ዓይነት ክደት ሕጂ እዚታይ እዩ ስንፍና እዩ ማለት ግዜ መሃብ እዩ ንእግዚኣብሔር ግዜ እግዚኣብሔር ተዘራረበሉ ግዜ እንተደሂብካ ግን ኣብ ኩሉ ነገራት ክዓወት ክትከውን ትኽእል ኢኻ እሞ በዚ ነጥብ እዚ እዩ። ሓሳባት ክቆራረፅ ግድን እዩ፣ ግን እግዚኣብሔር ምስኻ ከም ዘሎ ፈሊጥካ ኸዓ ናብቲ መገዲ ክትምለስ ግድን እዩ ዝብል ረዲኢት እዩ ዘለኒ። ፀቡቅ ሓሳብ እዩ ቃል ወደ ስምዐልና ኮና ሕልና ንዓፂና ምስ እግዚኣብሔር ክንረኽብ መብርሃን ቅዱሳን እግዚኣብሔር ይሓግዘና።